ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፕን ማይክ ክፉት መድረኽ ዕዱም ጋሻና ክቡር ዶክተር ቶማስ ኣርኣያ ካብ ኣትላንታ ጆርጅያ፣ ክፍሊ ጎስጓስን ውደባን ናይ ግሎባል ይኣክል እዩ ምሳና ዘሎ። ዶክተረ፣ ክብረት ሃበለይ። እዚ ኣታ ተበልኩ ደሓን እዩ ምሽ? ከምዛ ድፍረት ከይትጥዕም። ኖ፣ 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 ኣታ እያ ዝፈቱ፣ ኣታ። ኦኬ፣ ኦኬ። ጸገም የለን። ኦኬ። ጸገም የለን። ዕድሜና ኣኽቢርካ ኣብዚ ክትርከብ ብምኽኣልካ ዝስምዓኒ ታሕጓስን ዘለኒ ምስጋናን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ወሰን የብሉን። ብጣዕሚ የቐንየልና ዶክተር፣ ዌልካም። ታንክ ዩ፣ ታንክ ዩ ዮናታን፣ የቐንየለይ። ንስኻ እውን ኣብዚ ዓዲምካ እዚ ዕድል ዝሃብካኒ ብሽመይን ብሽም ግሎባል ይኣክልን ከመስግን እፈቱ። ደሓር ከኣ እቲ ፕሮግራምካ ብጣዕሚ እዩ ደስ ዝብለኒ። ስለምንታይ፣ ዋዛ ዘይተሓወሶ ቁም ነገር የለን እሞ፣ ከምኡ እንዳገበርካ እቲ ትገብሮ ፕሮግራም ብጣዕሚ የቐንየልና። ታንክ ዩ። ታንክ ዩ፣ ታንክ ዩ፣ ታንክ ዩ ዶክተር። እዛ ጎስጓስን ውደባን፣ ክፍሊ ጎስጓስን ውደባን ከመይ እያ ክትርድኣኒ ዘለዋ ዶክተር? ብሽማ ጎስጓስ ክትብል ከለኻ፣ ነቲ ህዝቢ እቲ ይኣክል ወይ ግሎባል ይኣክል ክንብል ከለና፣ ናይ ህዝባዊ ምንቅስቃስ እንድዩ። እወ። ሕጂ እንታይ ኢና ክንጉስጉስ ኢልና ዝብል ኣብ ውሽጡ ብዙሕ ሓዘል ነገራት እዩ። ስለምንታይ፣ ብርዱእ ምኽንያት ኣብቲ ሕብረተሰብና ዘሎ፣ ኣብ ውሽጢ ሃገርና ዘሎ ጉድለታት ኩሉ ሰብ ናይ ፀሓይ ቀትሪ ብምስጢር እዩ፣ ኩሉ ዝፈልጦ እዩ። እወ፣ እወ። እንታይ ደኣ እዩ እቲ ክትጉስጉስዎ ንዝብል ሕቶ፣ ከመይ ጌርና ነቲ ዓቕምታትና ናይ ህዝባዊ ምንቅስቃስ ካብ ኮነ እንታይ ኢና ክንርዳእ ደሊና ዘለና? እንታይ እቲ ጎዲሉና ዘሎ? ኣብ ከመይ ኢና ክንበፅሕ ደሊና ዘለና? እቲ ኣብርሆት ናህና፣ እቲ ኤንላይትመንት ንብሎ፣ ከም ህዝቢ ኣበይ ክንበፅሕ ደሊና ዘለና ኢልካ እቲ ጎስጓስ ትገብሮ ሕጂ ብብዙሕ መገድታት እዩ። ሓበሬታ ምእካብ፣ ክኢላታት ምእካብ፣ ታሪኻዊ እቲ ጉዕዞ ዝተኸድናዮ ምእካብ፣ ነዚ ጌርካ ኣበይ ትኸይድ ሽዑ? ኣብ ውደባ። ሕጂ ክትውደብ እንድሕር ኮንካ፣ እቲ ዝዓበየ ሓይሊ ፈጥረልካ፣ ብዓብዩ ከዓ ማዕረ ማዕሪኡ ተደጋጋሚ ስራሕ ኣይትሰርሕን። ሕጂ ኣብ ሚድያ እንድሕር ተጠርኒፍና ሓደ ፕላትፎርም ጌርና፣ ኣብ ዲፕሎማሲ ምስተን ኩለን ህዝባዊ ምንቅስቃስ ኢለካ ኣለኹ ይኣክል፣ ምስተን ኩለን ውድባት ዘለዋ፣ ምንቅስቃስ፣ ሲቪል ምንቅስቃስ ዘለዋ ምስአን ሓቢርካ ክትገብሮ ከለኻ፣ ሓደ ተሰማዕነት ኣለካ፣ ካልኣይ እቲ ትገብሮ ክእለት እውን ኣብ ሓደ ሓይሊ ጥምረት ይፈጥረልካ እሞ፣ ተደጋጋሚ ስራሕ ኣይትሰርሕን፣ ዕዉት ስራሕን ፅፉፍ ስራሕን ትገብር። ደሓር ናይ ኩሉ ሓሳብ ዝተሓወሶ ስለ ዘዐውት ንዑ ኸ የምፃልካ። ሕጂ ሓደ እቲ ትጉስጉስ፣ ክትጉስጉስ ከለኻ እቲ ክእለትካ፣ እቲ ሓይልኻ በብመዳይካ ኣምፂኻ ትጥርንፎ ዶ፣ ንዑ ከዓ ሽዑ ትውድቦ ማለት እዩ። ንዲፕሎማሲ ዝኸይድ ንዲፕሎማሲ ትገብሮ፣ ንሚድያ ዝኸይድ ንሚድያ ትገብሮ፣ ናብ ሲቪል ኦርጋናይዜሽን ዝኸይድ ናብ ሲቪል ኦርጋናይዜሽን ትገብሮ፣ ናብ ትደልዮ ምንቅስቃሳት ፋሕ ተብሎ እሞ ተጠርኒፍካ ግን ተድማዓሉ ማለት እዩ። እቲ በቲ ጎስጓስን ውደባን። ሕጂ ጎስጓስ ክትብል ከለኻስ ከምዚ ንሰብ ክትጉስጉሶ ንዓና ንሱ ጥራይ ኣይኮነን። ንሱ እቲ መበገሲ እንድዩ። ምስ ኣምፃእያ ከ እንታይ ከቕሪብካሉ ዘለኻ ዝብል ሕቶ ክምልስ ኣለዎ ኢልና ኢና ንሰርሓሉ እቲ ጎስጓስን ውደባን ማለት እዩ። ተስፋ ገብር መሊሰልካ ክኸውን። እዎ፣ ደሓን ካብኡ ካብቲ ጎስጓስን ውደባን ተበጊሰ እውን ደሓን ክበርሃለይ ዝደልዮ ነገራት ስለ ዘሎ፣ ሕጂ ንኣብነት ብዙሓት ብዛዕባ ይኣክል ክሓስቡ ከለዉ፣ ኣይ ቲንክ ጌጋ መረዳእታ ኣለዎም። ይኣክል ኣይ ቲንክ ኦፊሻል ውድብ ኣይኮነን፣ ኖ? ኣይኮነን። ኦኬ። ኦፊሻሊ ከማን ዘይኮነስ ክጅምር ከሎ እውን ውድብ ኣይኮነን። ክጅምር ከሎ ህዝባዊ ምንቅስቃስ እዩ። ካብቲ 2018 ዝረኣናዮ ካብኡ ተበገሰ እዩ። እስከ እቲ ዘለኩም ኣሰራርሓ ምዘን በብዓይነትን ውድባት ኣለዋ፣ ኖ? ጋንታታት ውድባት ኣለዋ። ከመይ ትሰርሑ ምስኣታተን? ማሰይ ድልዋት ድየን ምስ ይኣክል ተጸንቢረን ክሰርሓ ዋላ ዝቃወሙ እውን ኣለዋ እየን? ምቅዋም ዘይኮነ፣ መስርሕ እዩ። ሕጂ ኮምፕሊትሊ ይቃወማና እየን። ውድብ ኣይኮናን ከምቲ ዝበልኩኻ። እወ። ግን ምቅዋም ዘይኮነሲ ሓደ መሰጋገሪ መድረክ፣ መረዳእታ መድረክ ክትበፅሕ ኣለካ። እቲ ኩሉ ሻዕ ንብሎ ከዓ እንታይ እሱ እቲ ዘተ ትብሎ ማለት እዩ። ሕጂ ኣብ ክፍሊ ፅምዶ ምስ ይኣክል፣ ግሎባል ይኣክል ሓዊስካ 10 ኣለዋ። ብሓው ኣብርሃም ካብ ካናዳ ትምራሕ ማለት እቲ ክፍሊ ፅምዶ ንብሎ እቲ ኮሊሽን ኮይነን ዝሰርሓ ኣለዋ ኣብኡ። ኣብዚ ግን ተሓፂረን ኣይተርፋን እየን። እንታይ እዮም ዝሰርሑ ዘለዉ? ነተን ዝተረፋ ከዓ፣ ተረፋ ክብለካ ከለኹ ዘይተሓወሳ፣ ኣይሰርሓን ወይ ኣይኣምናልናን ዘይኮነሲ ኣብ መስርሕ ዘሎ እዩ። ኣብ መወዳእታ ናይ ህዝባዊ ምንቅስቃስ ስለ ዝኾነ እቲ ዓንተቦይ ዝበልኩኻ ንጉስጉሰሉ ጉዳያት ክእለትና ብሓደ ኣኪብና። ሕጂ ሎሚ የለዋን፣ ኣነ ተስፋ ኣለኒ ፅባሕ ክህልዋ እየን። ኣብቲ ጉዕዞ ናይ ስራሕ እዩ ክብለካ ደሊ። ዶክተር፣ ሕጂ ምናልባት ካብ መዓስ ጀሚርካ ኢኻ ንስኻ ኣብዚ ግሎባል ይኣክል ዘለኻ? ዋል፣ ካብ ከተማይ ጀሚረ፣ ካብ ኣትላንታ ክጅምር ከለኹ ኣለኹ ኣብኡ። ክጅምር ከለኹ ብኸመይ መፅአ? ከም ኣማኻሪ ዶ ክብሎ፣ ምስ ኣብቲ ስትራቴጂ ከም ኣማኻሪ መፅአ፣ ዓመትን ገለ ኣብኡ ሰርሐ። ማዕረ ማዕሪኡ ኣብ ከተማይ ይኣክል ኣትላንታ ሰርሕ ነይረ ማለት እዩ። ብድሕሪኡ ተመሪፀ ንታሽሙ ናይ ሰሜን ኣሜሪካ፣ ኖርዝ ኣሜሪካ ኮይነ ከይደ ማለት እዩ። ካብኡ ከዓ እንደገና ተመሪፀ ናብ ንግሎባል፣ ካብቶም 12 ኣለና ወከልቲ ኣብቲ ባይቶ ናይ ግሎባል ይኣክል ማለት እዩ። ካብኡ ከዓ ምርጫ ምስ ተገብረ ተጠባባቂ ነይረ። ሓንታ ቦታ ምስ ተኸፍተት ከዓ I think next in line ስለ ዝነበርኩ ንስኻ ትኣትዋ ኢሎምኒ፣ ብኡ ኣትየ ክብለካ ደሊ። ናብ ግሎባል ኣመፃፅኣይ ከምዚ እዩ፣ ካብ ከተማ እዩ ጀሚሩ። ናብ ሓደ ኦርጋናይዜሽን ምንቅስቃስ ክትፅንበር ከለኻ ኦፍ ኮርስ ናይ ብዙሓት ተዋሳእቲ ስታይ እንዲ ዘድሊ። ንስኻ ከም ወልቀ ሰብ ግን ሕጂ ንኣብነት ከምዚ ክኸውን ኣለዎ፣ ኣብዚ ክንበፅሕ ደሊ እየ ኢልካ ትሓልሞ፣ ትሓስቦ፣ ትቃለሰሉ ታርጌት ኣሎ፣ ተረዲኻኒ? ሕጂ ትበፅሖ ደለኻ ተበፂሑ ዶ ወይስ ገና ስራሕ ከድልዮ እዩ? እንታይ ኻ ክትርኢ ትደሊ ኣብዚ ናይ ግሎባል ይኣክል? ዋል፣ ዓባይ ሕቶ እያ እዚኣ። ብብዙሕ ነገር ትረኣያ። ንዓይ ከም ውልቀይ እቲ ምንቅስቃስ እቲ ካበይ ክበፅሕ እንድሕልካኒ ብዙሕ ስራሓት ኣለና። ኣብ መወዳእትኡ ግን ተጠባቃይ ናይ መሰል ወላ ኣብቲ ሕግን ሕጋውነትን ልዕላውነት ህዝቢ ዘለዋን ልዕላውነት ሃገር ዘላትናን ኣብኡ ኮይና ነቲ ሕግን ሕጋውነትን ቫንጋርድ ትከላኸለሉ ዓገብ ዝብል ካብቲ ሕጊ ትወፅእ ከለካ ብከምኡ ደረጃ ክሪኣ ይደሊ ንግሎባል ይኣክል። ስጋዕ መወዳእታ፣ ስጋዕ ኣብቲ ውሽጢ ኣትያ እውን ከም ምንቅስቃስ፣ ከም ሓደ ሲቪክ ሶሳይቲ ወይ ህዝባዊ ኮይና ነቲ ዝውፃዕ ዘሎ ወይ ጌጋ ዝኸይድ ዘሎ፣ ከምዚ ሚድያ ራብዓይ መንግስቲ ምሽ ይብልዎ፣ ኣብ ሲቪክ ሶሳይቲ ከዓ ነትን ሕግን ሕጋውነትን ፖለቲካ ፕሮሰስ ስለዝኾነ ክትንከፍ ዘይብሉ ከዓ እቲ ሕግን ሕጋውነት ስለዝኾነ ንዑ ቫንጋርድ ኮይና ትኸይድ፣ ትከላኸል፣ ንዝተወፅዐ ትርኢ። ኣብቲ መወዳእታ እየ ዝብለካ ኣለኹ። ኣብኡ ክንበፅሕ ግን እንታይ ክንገብር ኣለና ንዝብል ሕቶ፣ እቲ ዓንተቦይ ዝበልኩ ከዓ ጎስጓስን ውደባን ዝበልክዎ፣ ከመይ ጌርና ክነማእዝኖ ኣለና፣ ክንቅልሶ ኣለና። እንታይ ማለት እዩ ምቕላስ? ንሕናሲ ከም ህዝቢ ህዝባውነት ከተቐድም ኣለካ። ልዕላውነት ሃገር ጥራይ ዘይኮነ ልዕላውነት ህዝቢ ከዓ ክህሉ ኣለዎ። እንታይ ማለት እዩ? ሓደ መሰሉን ግቡኡን ዝፈልጥ ዜጋ ክነፍሪ ኣለና። እዚ ካበይ ይጅምር? እቲ ታሪክና ተማሂርና፣ ካብ ታሪክና ተቐቢልና፣ ነቲ ጌጋ ተማሂርናሉ ንኸይድገም እንዳፅረና ኣብ ዘተ ኮፍ ኢልና ንዛተየሉ እዋን። ዳሕራይ ካብቲ ዘተ ከዓ ከመይ ጌርና ነቲ ዝቆሰለ ዕርቂ፣ ዕርቂ ሕጂ ምስ መን ተባኢስካ ትዕረቕ ገለ ዝበሃል ዘረባ ኣሎ ኖ? ኣይኮነን። እቲ ዕርቂ ትብሎ ምስ ታሪክካ ምዕራቕ፣ እቲ ዝኸድናዮ 30 ዓመት ብረታዊ ቃልሲ ነቲ ልዕላውነት ሃገር እዩ። ሕጂ ከዓ ልዕላውነት ህዝቢ ከዓ ኣገዳስነት ኣለዎ ኣብቲ ሃገር። ሃገር ብዘይ ህዝቢ ወላ ሓንቲ። እቲ ህዝቢ ከዓ ኣብ ሓደ ብራኸ ክበፅሕ ኣብርሆት ክህልዎ ኣለዎ። እንታይ እቲ ኣብርሆት? ኢንላይትመንት ንብሎ ማለት እዩ። ከም ህዝቢ፣ ከምቲ ኣብ ግዜ ብረታዊ ቃልሲ እቶም ወለዶ ሱሳታት ንብሎም ዝነበርና ከብፅሕዎ ከለዉ ሓደ ራእይ ነይርዎም፣ ከይዲ ነይርዎም። ኣብኡ መዓት ነገር ኣሎ። ካብኡ ግን ካብ 91 ንሱ ተወዲኡ፣ ኣብ 91 ስጋዕ ሕጂ ዘለናዮ ተመሊስና ግን ከም ህዝባዊ ኤርትራውያን መሰልን ግቡእን ዘለና ዜጋ ክንፈጥር ኣለና። እዚ እዩ ካብቲ ፖለቲካ፣ ካብቲ ሰውራ ዝተወዲኡ እዩ። ሃገር ኢና ሕጂ። እታ ሃገር ወሰንታ ከዓ እቲ ህዝባ ኣብኡ ዝቕመጥ እዩ። ነዚ እቲ ጎስጓስ ውደባ ንብሎ፣ ነቲ ኣብርሆት ክውስኽ፣ ነቲ ሕግን ሕጋውነትን ድልየ ከዓ ካብ ነብስና ካብ ሕጂ ጀሚርና ክንገብሮ፣ ንዑ ክንበፅሕ ከዓ ኮፍ ኢልካ ምዝታይ፣ ኮፍ ኢልካ ዕርቂ ምግባር፣ ዕርቂ ይቕረ ይቕረ ዘይኮነ ወይ በዲለካ በዲልክኒ ዘይኮነ፣ ኣበይ ኢና ክንከይድ ደሊና ዘለና? ሕጂ ንሓደ ሕብረተሰብ ክተጥፍኦ ሰብ ቀቲልካ ኣይትውድኦን ኢኻ። ክተጥፍኦ እንድሕር ደሊኻ ግን ነቲ ታሪኹን ነቲ ባህሉን ነቲ ልምዱን ኢኻ ተጥፍእ። ትኽ ከም ዘይብል፣ ከም ዘይጥምት፣ ክሳዱ ኣቕኒዑ ከም ዘይከይድ። እዛ ናይ የማነ ባርያ ምሻላ ኣትሪሩ መሬቱ ዘይረግፅ ስደተኛ ጌርካኒ ትብል። ኣብ ማእኸል ሃገርካ እውን ስደተኛ ክትከውን ትኽእል ኢኻ፣ ከምዚ ኣጋጢሙና ዘሎ ማለት እዩ። ንዑ ኢና ንሰርሕ ዘለና ኣብቲ ዘተን ኣብቲ ዕርቅን ንብሎ ዘለና። ዕርቂ ምስ ምንታይ? ምስቲ ኩሉ ዝኸድናዮ ከይዲ ክንዕርቆ ኣለና። ኣብቲ እዋኑ ተፈፂሙ እዩ። ሕጂ ናበይ ኢና? ከስሕቐካ ሕጂ ከሽዑኻ እንድሕር ደልዮም እንታይ ይብሉኻ? ከምዚ እታ ክንትሩ ደቂ ኣስመራ ፋራ ገለ ሃገረሰብ ትብሎም። ተገምጢሎም ከዓ እንታይ ኢሎም ሓቱኻ ሕጂ? ሃገራዊ ድኻ ይብሉኻ። ሃገራዊ ድኻ። እዚአን ሕጂ ጋጭዋ እየን፣ ተረዲእካ? እቲ ኣብርሆት ኣብኡ ኢና ክንሰርሓሉ ዘለና። ኣይኖ እዛ ናትካ ፕሮግራም ዋዛን ቁም ነገርን ስለ ዝኾነት ከምኡ እንዳኸ ክንሕውሰሉ ኢልና ኢና። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሎማዓንቲ ዶክተር ቶማስ ኣርኣያ ካብ ኣትላንታ ጆርጅያ ናይ ግሎባል ይኣክል እዩ ምሳና ዘሎ። ዶክተር፣ ከምዚ ክትገልጸለይ ዝጸናሕካ ሕጂ፣ ንሓደ ሕብረተሰብ ክተጥፍኦ እንድሕር ደሊኻሲ ምቕታል ጥራሕ ዘይኮነ ዘድልየካ፣ ቀቲልካ ስለ ዘይትውድኦሲ ባህሉን ልምዱን ክትሓከሉ ኣለካ እያ። እንድሕር ርኢናዮ ዳርጋ ኣብ ክልተ ተኸፊልና ኢና ኣብዚ ሰዓት እዚ ሕብረተሰብና ማለት እየ። እዚ ከዓ ሓደ ደጋፊ ሓደ ተቃዋሚ ኮይንና ኣለና ማለት እዩ። ዋላ ኣብቲ ምድጋፍን ኣብቲ ምቅዋምን ደሓን እሞ ብዙሕ ዋላ ተፈላለየ ይሃሉ። ሕጂ ከም ግሎባል ይኣክል ረፕረዘንታት ናይ ህዝቢ እንድሕር ኮይኑ ሕጂ ንኩሉ ንምጥርናፍ ዋላ ነቲ ድግፍ እየ በሃሊ ሲ ኢድኩም ዘርጊሕኩም ወይ ገለ ናብ ንቡር ክትመልስዎ ገለ ትፍትኑ ዶ? ከምኡታት ፕላን ኣለኩም ዶ? ምክንያቱ እታ ትብለኒ ዘለኻስ ዝያዳ እቲ ንስኻ ትደፍኣሉስ ዘተን ዕርቅን እዩ ኖ? ንከምዚ ክልተ ሕብረተሰብ ተፈላልዩ ተጻሊኡ ተሓራሪቑ ዘሎስ ከመይ ጌርካ ክትዓርቆ ትኽእል እሞ ናብቲ ንቡር ክትመልሶ ማለት እየ። ሶሪ ኣንዊሕልካ እታ ሕቶ። ኖ ኖ ኖ፣ ጽቡቕ ሕቶ እምበር ኣየነውሐትን። ግን ተባኢሱ ዘሎ ተፈላልዩ ዘሎ እንድሕር ኢልና እወ። ንዓይ ከም ቶማስ ፖለቲካ መርገጽ ትወስድ ኣለኻ ከዓ ንወስድ ኣለና ማለት እዩ። ንሕና ግን እኮ ኤርትራውያን ፖለቲካ ዕድል ኣይተዋህበናን። ኣብ ምቅትታል እኳ ኢና በጺሕና ዘለና፣ ብእምኒ ምድርባይ ነንሕድሕድና። ዮናታን ሓወይ ክመጻካ እየ ናብኡ። እንታይ መስለካ፣ ነቲ ሳዕቤን ጥራይ እንድሕር ርኢኻ ክንሃፍጽ ኢና፣ መትሓዚ ክንስእነሉ ኢና። ኣብቲ ጠንቂ ንመለስ። ተፈላሊና ኣለና እወ። ከምዚ መርገጹ ዘይብሉ ፍልልያት ዘይኮነ መሰረታዊ ፍልልያት ኣይኮነን። እንታይ ኣሎ መስለካ፣ እቲ ካብቲ ስርዓት ዝበቁል እዩ። እቲ ጠንቂ ክንሪኦ ኣለና። ኣጀንዳ ይወሃበካ እሞ፣ ተዓንተወይ ዝበልካ እኳ ኣጀንዳ ወሃበካ እሞ ናብኡ ንኸይድ ብሕርቃን። ዘይሕርቅ ኣይኮነን፣ ክንደይ ነገር ርኢና ሓሊፍና። ብፍላይ እዞም መናእሰይ ሲ ሓደ ግዜ እንታይ ኢለ ገሊፀ እየ ነይረ ሲ፣ ዝተረድኦን ዝተወድኦን እንድዮም ዝብሉ። ኣነ ዝተረድኦን ተወድኦን ኣይኮነን፣ ሓላፍነታዊ እየ ዝብሎ። እቲ ሓላፍነታዊ ካልእ ዝርዝራት ኮፍ ኢልካ ክትዛተየሉ ክትምርምሮ ኣለካ። ግን እቲ ሶሻል ፋብሪክ ዝበልናዮ ተፈሊና ተመቒልና ኣይኮናን ዘለና። ገለ ኣማዕድዩ ዝረኣዮን ገለ ከዓ ኣብ ውሽጡ ከምዚ ከመይ ጌርካ ርእዮ መስለካ፣ ኣብ መቕሎ ዝቑለ ቆሎ ኣሎ፣ ተረኛ ከዓ ኣብ ሰፍኢ ኣሎ። ሕጂ እቲ ሰፍኢ ነቲ መቕሎ ክኸስስ ኣይክእልን እዩ፣ ጌና ይበፅሓን ኣሎ። እዚኦም ግን እኽሊ እዮም፣ ኩሎም ተፈላልዮም ኣይኮኑን ዘለዉ። መረዳእትኦም ጥራይ ስጋዕ እቲ ሓደ ጫፍ በፂሑ ኣሎ፣ እቲ ሓደ ከዓ ስጋዕ እቲ ሓደ ጫፍ በፂሑ ኣሎ። ሕጂ ዘተን ዕርቅን እየ እንድሕር ኢለካ፣ ምስ መን ደኣ? ኣሕዋትና እኮ እዮም፣ ሃገር እኮ እዩ፣ ህዝቢ እኮ ኢና እኮ እብለካ ኣለኹ። ወዲ ሓወቦኻ፣ ወዲ ኣሞይ፣ ወዲ ኣኮይ፣ ወዲ ሓትነይ ኣብኡ እኮ እዮም ዘለዉ፣ ካልእ እኮ ኣይኮነን። ነዚ ግን እንታይ ጌርና መስለካ፣ ፖለቲካዊ ምርጫ ስለ ዘይተዋሃበና፣ እቲ ሰውራ ድሕሪ 91 ምስ ወዳእና ረፈረንዶም ጌርና ምሽ? ስለምንታይ ረፈረንዶም ጌርና? ዘቃለሰና መሰል ህዝቢ እዩ። ህዝቢ ከዓ ባዕሉ ኣድሚፁ። ደድሕሪኣ ትመፅእ እንታይ እያ? ህዝቢ ከዓ ምርጫ ክወሃቦ ነይርዎ ብመስርሕ ከመይ ኢሉ ከም ዝመሓደር። ንሳ ስለተኾልፈት እንታይ ገይሮምና? እቲ ስልጣን ዘሎ ኣብ ክልተ ኩሉ ሻዕ ኣጀንዳ እንዳሃበ ኣብ ክልተ መቕለካ። ነዚኣ ከዓ ገለ ተረዲእዎ ገንፊልዎ፣ ገለ ከዓ ኖ ፅቡቅ ኣላ። እንታይ ኣሎ መስለካ እቲ ስእሊ፣ እቲ መንእሰይ ሱሳታት ክንብሎም ከለና ንሜዳ ከዱ ከለዉ ብዙሕ ግዜ ትሰምዓ ቃል ኣላ። ሃገራዊ ስምዒት ጠርዙ ስለ ዝበፅሐ ንሜዳ ወፅኤ ይብለካ። ኤኮ። እንታይ እያ እታ ጥርዚ እንታይ እያ መስለካ? እታ ሃገራውነት፣ ንሕናስ ኤርትራውያን ኢና፣ ክንግዛእ ኣይንደልን ኢና፣ መሰልና ኣለና ኢሎም ወፊሮም። ሓቀይ? እወ። ሕጂ ምስ ወፈርካ ምስ ተመለስካ ናብቲ ህዝቢ ክንዲ ንምለስ፣ እቲ ሰውራ ከዓ ስለ ዝነውሐ ናቱ ልምዲ ባህሊ ይብሎ ነይረ፣ ልምዲ ምፅኡ። ሕጂ ኣበይ ክኣትወካ መስለካ? እቲ ፋብሪክ ናይቲ ሕብረተሰብ፣ እቲ ሶፍት ፓወር ንብሎ፣ እቲ ቅቡል ትገብሮ ነገር፣ ትዓቢ ከለኻስ ኣብ ገዛውትኻ ኣብቲ ዝዓበኻሉ ከባቢ እቲ ሕብረተሰብ እዩ ዘዕብየካ። ኦኬ? እወ። ካብ ገድሊ ምስ ከድካ ግን እቲ ሰውራዊ ልምድታት ኣብ ዘይንቡር ንቡር ጌርካ ምንባር፣ እሱ ናቱ መስርሕ ኣለዎ ናይቲ ሰውራ መሽ? እወ እወ። ናብ ህዝቢ ምስ መፀ ግን እንታይ ኮይኑ መስለካ? ብኡ ቀፂልና ሳዋ መፂኡ 94። ዶክተር፣ እዚኣ ምናልባት ከኳልፈካ። መርሓባ። ግን እቲ ዝተኻየደ ሰውራ፣ እቲ ዝተኻየደ ቃልሲ፣ ዝኸፈለ ከፊሉ መሬት ዋላ ሃገረ ኤርትራ ካብ መግዛእቲ ነፃ ከም ዘውፀ እዚ ትኣምነሉ ኢኻ ሓቀይ? 100 ካብ 100። ኦኬ፣ እዚኣ ክለር ገብራ ኢለ እየ። ያ ያ፣ 100 ካብ 100። ኖ ኖ፣ ኣብቲ ዲቴል ክኣትወ ከኢለ እምበር እሱ ተዘይኣሚንና እሞ ስለምንታይ ዳ ኤርትራ ኢልና ንዛረብ ኣለና ክንብል ኢና። ኦኬ፣ ግርም፣ ፅቡቅ። እሱ ናይ ግድን እዩ፣ 100 ካብ 100። ኣብኡ ግን ክንሰርሖ ክንሰግሮ ዘለና ነገራት ኣሎ። ሕጂ ደንጒና ከማን ኣለና። 32 ዓመት ኮይኑ ደንጒና ከማን ኣለና። ሕጂ ህዝቢ ተመቒልና ኢና ክትብሎ ከለኻ ኣነ 100 ካብ 100 እቲ መንእሰይ ይርድኣኒ እዩ ካበይ ይብገስ ኣሎ። ንሕና እቲ ብኡ ዝሓለፈ ወለዶ ፀገሞም ክርድኣሎም ዘለዎ ግን ብለካ ኣለኹ፣ ሓደ ከፊል ጥራይ ኣይኮነን። ኩሉ ሲ ኩሉ ብህግደፍ ዘሎ ከምዚ ቃላት ኣሎ ኖ፣ እዚኦም ባራዩ እዚኦም ገለ ትብል ዶ? ሕጂ እንተ ኣንተ ወይ እንታይ ኢለካ፣ እቲ ዘሕለፍናዮ የሕዝነካ እዩ፣ እቲ ዝመፅእ ግን የፍርሓካ እዩ። ሎሚ ሓንቲ ኤግዛምፕል ክበካ። ናህና ናይ ወፃኢ ጉዳይ መርሓ ጎደና ብዓወል ስዒድ ይንገረና። ትማሊ ትማሊ ከዓ ፈንቅል ኢልካ ቆልዓ ከም ምፅኢኻ ኣለኻ። ሕጂ እቲ ዝነብሮ ዓዲ ንርአ፣ ኣብቲ ዕድመ እቲ ዘሎ ቆልዓ እንታይ ክገብር ዝውዕል ተረዲእካ ኣሎ? እዚ እቲ ቆልዓ ፅባሕ ንግሆ ዓብዩ ኣፍራዪ ናይቲ ዜጋ ክኸውን ዘለዎ። ነዚ ግን ካብኡ ወሲድካ፣ ካብቲ ክምዕብለሉ ወይ ክዓብየሉ ወሲድካ ኣብቲ ዘይናቱ መድረክ ኣእቲኻ ሚሊተሪ ክዳን ጌርካ እንታይ ኢኻ ትእሜት ስእል ዘለኻ? ሕጂ ናብታ ሕቶኻ ከመለስ፣ ዕርቂ እንድሕር ኮይኑ ምስ ከም ህዝቢ ክንሓስብ ክንክእል ኣለና። ከም ውድብ ክንሓስብ እንድሕር ጀሚርና፣ ከም ፖለቲካ ክንሓስብ እንድሕር ጀሚርና፣ እቲ ኮት ኣንኮት ፖለቲካ ንብሎ ንሕና፣ እቲ ተወዲብካ ስልጣን ምሕደራ ገለ ንብሎ ነገር ንሱ ካልእ። ቅድሚኡ ግን ንሕና ህዝቢ ኢና። ህዝቢ ብህዝቢ ከማን ብክንደይ ታሪክ ዝሓለፍና ኢና። ሕጂ ንሕና ብከምዚ ኢና፣ ሕጂ እቲ ዕርቂ ዘተ ንብሎ ዘለና ምስ ኩልና ዝተረድኦን ተወድኦን፣ ነቲ ዘይተረድኦ እውን እቲ ቃልሲ መቐረቱ እኮ ነቲ ዘይግቡር እንታይ ይብለካ መስለካ፣ እቲ ኣበይ ንሓንሳብ ትሓስብ ከም ኤርትራዊ ነው፣ ኣበይ ከይዱ እቲ ብልሕና፣ ኣበይ ከይዱ እቲ፣ ሕጂ ብተጋደልቲ ጥራይ ትረኣዮ፣ ከም ህዝቢ እየ ዝብል ዘለኹ። እቲ ውድብ እኮ እቲ ህዝቢ ኣብ ከተማ ዝነበረ ኣብ ገጠር ዝነበረ እንተዘይዓፎ እንተዘይዓስሎ ነይሩ ይዕወት ኢልካ ትሓስብ? ኤግዛክትሊ። ኣበይ ከይዱ ንሱ? ሕሰቦ ሕጂ 91 ፌስቲቫል ንዓይ 91 ተወዲኡ ኣብ ቦሎኛ። ፋስት ፎርወርድ ምፃእ ድሩዕ ኣብ ጀርመን ክዛረብ ከሎ ነቲ ዝዛረቦ ዘንስ ነጣቕዕ ነርና። እንድሕር ተረዲኡና ኮይኑ ናብኡ ንመለስ፣ ሕሳብና ንግበር። ሕሳብና ፖለቲካ ዘይኮነ ንሕና ተቃለስና ባዕልና ክንመሓደር እዩ። ኣብ ሓንቲ ሙቪ ታደ ትብል ድሕር ርኢኻያ ኮንካሲ ኣብኡ ኣለዎ ሓደ ዓቢ ሰብኣይ ይዛረብ። ጽጌረዳ ጓለይ፣ ንሕና ባዕልና ንሕፀ ባዕልና ንምርዖ፣ ማንም ጓና ውራይና ኣይገብረልናን እዩ ኢሎም ይዛረቡ ነው። ኣብኡ ኢና ክንምለስ ዘለና። ሕጂ የስ ዕርቅን ዘተን ክበሃል ከሎ ከም ህዝቢ፣ ከም ፖለቲካ መርገፂ እንድሕር መፅየ ካልእ ሕቶ እዩ። ከም ህዝቢ እየ ዛረብ ዘለኹ። ብኩሎም ተረዲእዎም እዮም ዝድግፉ። ንኩሎም እዚ ሃገራዊ ድኻ ገለ እንዳበልካ እሱ ግደፎ። ከም ህዝቢ ክንሓስብ የስ ክንሰርሓሉ ኣለና ኢለ ይኣምን እየ። إذاعة إرينا، صوت مستقل لإريتريا. ዝገርመካ ሕጂ ቁርብ ሓሳበይ ናብ ካልእ ሰዲድካዮ ጸኒሕካ። ሚኒስተር ሃይለ ወልደትንሳኤ ድሩዕ ሕሳብና ክንገብር ኣለና ክብል ከሎ ኣብቲ መድረኽ ኮፍ ኢሉ ኣብ ፍራንክፈርት ኣብቲ ፌስቲቫል ንሱ ተዛሪቡ ወዲኡ ክወርደለይ ይጽበ ነይረ። ኣነ ትሕቲኡ ኮይነ ይጽበ ነይረ ክደርፍ ክድይብ ኣብቲ መድረኽ። ሓደ ካብቲ ዘይርስዖ ሞሜንት እዩ። እዚኣ ክብለካ ኢለ። ቁሩብ ናብ ካልእ ሰዲድካ ንጸኒሕካ። ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ዶክተር ቶማስ ኣርኣያ ካብ ኣትላንታ ጆርጅያ ናይ ግሎባል ይኣክል እዩ ምሳና ዘሎ። ዶክተር፣ ሓንቲ ካብቲ ኣብ ህዝብና ማሲ ድሓን ካባይ ኣይኮነን፣ ሕጂ ካብቲ ዝሰምዖ እየ ዝዛረበካ ዘለኹ። ሕጂ ወቐሳና መብዛሕትኡ ክላእ እዞም ምሁራት፣ እዞም ዶክተር ፕሮፌሰር መንደፍ እዚኦም መባኹርቲ ነዚ ቃልሲ እንድሕሪት ዝጎትዎ ገለመለ ዝብል ቃላት ንሰምዕ ተደጋጋሚ። ከምዚ ክትሰምዕ ከለኻ ከመይ ይስምዓካ? መሊሱ ክሰርሕ ይገብረኒ። እንታይ ዝብለካ ጸኒሐ መስለካ? እወ። ናብቲ ታሪኽና ምልስ ኢልና ተሰሪሕሉ እኮ እዩ እዚ። ካብ ምንታይ ተበጊሱ? ስለምንታይ እዮም ከምኡ ዝብሉ ዘለዉ? ዲፕሎማሲ ስለ ትመርጽ ድዩ? ኣይኮነን፣ ኣይኮነን፣ ኣይኮነን። እቲ ዘይፈልጠካ እኮ እዩ ኣንታ ምሁር ደንቆሮ ኢሉ ዝጸርፈካ። ኦኬ? እወ። ኣነ ግን ኣይሕዘሉን እየ ነቲ ከምኡ። መሊሱ እምበኣር ክትፍትሽ ይገብረካ። ኣበይ ኢና ዘለና? ኣበይ፣ እንታይ እዩ ተራ ናተይ? እንታይ ክእለት ናተይ? ኣንተ ወይ እንታይ ኣለካ? ምጉስጓስ ማለት ሲ እቲ ሓይልና ኣበይ እዩ ዘሎ? ኩሉ ሻዕ ዮናታን ሓሳባት ካብ ህዝቢ እዩ ዝመፅእ። ስለምንታይ? ንሱ ተግባሪኡ ስለ ዝኾነ። እወ። እዞም ምሁራት ክብለካ ከሎ እንታይ ኢለካ? እንዳተኸፈልካ ኢኻ ትኸይድ ኢለካ። ንሕናን ንሳቶምን ንሕና ከምዚ ባህሊ የብልናን፣ እዚ ተበላፃ እዩ፣ እዚ ምሁር እዩ። ምናልባት ፌስ ቫልዩ ኣብቲ ሰውራ ቁሩብ ተሰሪሕሉ ክብለካ ኢለ እየ። ሕጂ ንድሕሪት ኣብ ታሪክና ንመለስ፣ ኣብ ኣርባዓታት። እወ። ኣብ ዓድና ኣብቲ ሕብረተሰብና እንታይ እዩ ዝበሃል? ኣብቲ ሃገርና ሲ ፀሓፋይ እኮ እዩ ይብሉኻ ነው። እወ። ፀሓፋይ ርእያ በዓል እቶም ናትና ሓርበኛታት፣ እቶም ናህና ፋውንዲንግ ፋደርስ ንብሎም፣ በዓል ኣበይ ወልደኣብ ወልደማርያም፣ በዓል እብራሂም ስልጣን፣ በዓል ከቢረ፣ እዚኣቶም ሲ ጀስት ከሰኣሎ እሞ ሕጂ ንሪኦ ስእሊ እሞ ረዮ እቲ ክሪዝማ ናቶም ንዑ እኮ ኢና ኣፍሪስናዮ። እንድሕር ትፈልጥ ኮንካ ሲ ክትፅላእ ኣለካ። ሕጂ ከምኡ እንተበሉ ብፍልጠት ኣይኮነን፣ ክንሰርሓሉ እዩ ዘለና። ተራና ክንፃወት እዩ ዘለና። ሓደ ነገር ነቲ ሶሻል ካፒታል ናይቲ ሕብረተሰብ ዓንተበይ ዝበልኩኻ ታሪኹ ክትድምሶ እንድሕር ጀሚርካ፣ እቲ ታሪክ ዘፅንሑልካ ሰባት ከዓ ንዖም እውን ክትፀፍዖም እንድሕር ጀሚርካ እንታይ ዝኸውን ዘሎ? ኣይቅበሉኻን እዮም ማለት እዩ። ንስኻ ግን ክትገብሮ ዘለካ፣ ክትሕወሶ ዘለካ፣ ከምዚ ሓደ መስተ ዘብዝሕ ወይ ኣብ ካልእ ወልፍታት ዝኸይድ ሰብ ግደፎ ክትብሎ ከቢድ እዩ። ምስኡ ኮንካ ማዕሪኡ ኮንካ ግን ክትጓዓዞ ኣለካ እቲ ጉዕዞ። ሕጂ ከምኡ እንተበሉ ዝተሰርሓሉ ስለ ዝርዳኣኒ ኣይኮልፈን፣ ከምዚ ሰጋእ ኣየብለንን እዩ። ክንሰርሓሉ ኣለና፣ ክንፍትሾ ኣለና። ኣብ ገገሊኡ ይበዝሕ እሞ ኮምፕሊትሊ ከም ዘይርእይዎ ቁሊሕ ኢሎም ዘይርእዩኻ እንድሕር ኮይኑ ዓቐኑ ዝሓለፈ እዩ። እቲኦም ከዓ ኮምፕሊትሊ እንድሕር ኮይኑ ይስራሓልካ ኣሎ ተራኻ ከይትፃወት ማለት እዩ። ንዑ ንክልቲኡ ኣለሊኻ ኣብቲ ቦትኡ ክትመፅእ ኣለካ። ግን እቲ ዘተን ዕርቅን ዝበልኩኻ ደኣ ንሱ እንድዩ። ምዕራቕ ማለት እኮ ምስቲ ሓሳብ ክትዕረቕ ኣለካ። ካበይ እዩ መፂኡ እሞ ከመይ ጌርና ንዓርቆ፣ ከመይ ጌርካ ንዛተየሉ፣ ያ ክንሰርሓሉ ኣለና በሃላይ። ተረዲኤካ። ምናልባት ሕጂ ናብቲ ቅድሚ ሕጂ ካብቶም ናታትኩም ኣባላት ዝሰማዕኩ ሓደ ክልተ ቃላት ነይሩ እንድዩ። ኣብዚ ጎስጓስ ኣንጻር ስርዓት ህግደፍ ዝለዓል ንኣብነት ብመንእሰያት ብርጌድ ንሓመዱ ብሸነኽ ናይ ግሎባል ይኣክል ሓገዝ ከም ዝመጾም፣ ሳፖርት ከም ዝገብሮም ወይ ዶኔት ከም ዝገበርኩም ገንዘብ ናብኦም እየ ዝፈልጥ። ከምኡ እዩ ተነጊርኒ ማለት እየ። እስከ ዘለካ ኣረኣእያ ብፍላይ ምስዚ ኣብዚ ሰዓት እዚ ዘጓንፍ ዘሎ ኣብ ኤሮጳ ክንደይ ክስታት ክንደይ ጸገም እዮም ዘሕልፉ ዘለዉ እዞም ቆልዑ ዶክተረ። ሕጂ እንታይ ርእይቶ ኣለካ ወይ እንታይ ምኽሪ ምሃብካዮም? ኖ፣ እንታይ ዝመስለካ ተነቃፊ እንድዩ። ምኽሪ ኮንኩን ክህብ ደልየ። ምኽሪ ተሂበስ ተመክሮ ኣለኒ እየ ዝብል ዘለኹ ኣይኮነን። እታ ዘተ ሕጂ ኣዛሒታ ኣሎ ምሽ ምስ ኣጋጨኻዮ ብልጫ ገብር፣ ስፓርክ ዝገብር ማሕታ ገብረልካ ነው። እቲ ማሕታ እንተ በቲ በቲ ታሪኻዊ ኣመፃፅኣና ተነፊጉና ዝፀንሐ። ስማዕ እንዶ ሓደ መራሒ ዝኣክል ርእሰ ብሄር ዝኣክል መራሒ እየ እንዳበለ ኣብ መሳርዕኻ ዘይሰርሕ ሰብ የልግሰለይ እንድሕር ኢሉልካ ኣልጊሶም። ምስ ኣልገሱ ከዓ ካብ ማእኸል ሕምብርቲ ኤውሮጳ ክትብሎም ከዓ መፂኻ። ኣነ ግቡእ እቲ ዝገበርዎ ሓቆም እዮም ክቅፅል ኣለዎ ይኮንኩ ዝብል ዘለኹ። እቲ መበገሲ እንታይ እዩ? እቲ ዘተ ካበይ ኢና ንብገስ ዘለና? ዓገብ ክትብል እኮ እቲ መበገሲ ክትፈልጦ ኣለካ። ኦኬ፣ ብድሕሪኡ ግን እንታይ እዩ ዝመፅእ? ንሕና እቲኦም ዓበይቲ ኣሕዋቶም ዲና? ቅድሚ ሕጂ ዝፀናሕና ዲና? ኣጣጢሕናሎም ዲና? ከምኡ ዶ ክንከይድ ፀኒሕና ኢና? ሰሪሕናሉ ዲና? እቲ ዓንተቦይ ዝበልኩኻ ሓይልና ጠሚርና ኣኪብና ሲ ክንጥቀመሉ ፀኒሕና ዲና? ንሳቶም እኮ መፂኦም ደጋፋይን ተቃዋማይን ዳውን ዳውን ዝብልን ዝድግፍ ኢልና ፀኒሕናዮም። ወል እዚ ሰርሕን እዩ ኢሎም ናቶም መስርሕ ኣምፂኦም ኣለዉ። እወ። ካብ ሕጂ ነው እንታይ ኢና ክንገብሮ ዘለና? ክንቅልሶ ኢና ዘለና። ነዚ ስኻትኩም ዳውን ዳውን ገለመለ ዝበልኩሞ ሲ ኣይሰርሕን ኢሎም ካልእ ዓይነት ኣገባብ ፕላን A ዝመደቡ ዝጀመርዎ እቲ ጎንፂ ዝተወሰኾ ኣቃውማ ነዚ ስርዓት እዩ። ጎንፂ ትብል ቃል ክትመፅእ ከላ ከዓ ኩሉ ሻብ ዕንወት ከም ዘሎ እዚ ክንፈልጥ ኣለና። እታ ጎንፂ እኮ እንታይ ድያ መስለካ? ካበይኣ ትጅምር ንሳ እውን ክንምርምራ ንክእል ኣለና። ሕጂ እቲ ፕላን A፣ ፕላን B፣ ፕላን ገለ ኣይኮንኩን ዝብለካ ዘለኹ። ከም ህዝቢ ኣተሓሳስባና ሲ ኣበይ ኢና ፀኒሕና? እታ እሳ ክትምለስ ኣለዋ። እንታይ ጠንቂ ክንብል ኣለና? ድሓር እቲ ፕላን B ኬድካ ምፍራስ ኣይኮነን። ግን ከምኡ ዘበሎም ምክንያት እንታይ እዩ ዝበሃል? ዝዘራእካ ኢኻ ትዓፅድ። እወ። ነጊረካ እኮ። ኣልግሰለይ ርሓቕ ተይሉካ፣ እሱኻ ርሓቐለይ ይብለካ ኣሎ። ከምኡ ካ ምሂርካዮ፣ ከምኡ ካ ኢልካዮ። እወ፣ ናበይ ዶ ክመፀካ ደልየ ዶክተረ? ግሎባል ይኣክልሲ ፋይናንሻል ሓገዝ ንብርጌድ ንሓመዱ ክህብ ፀኒሑ እዩ ማለት እየ ኖ? ኦፊሻል ዝገለፅኩሞ ዝመፂኹም እንተ ዝሓበርኩምኒ እዩ። ሕጂ that means ነዚ ኩሉ ዝገብርዎ ዘለዉ ሳፖርት ትገብርዎ ኢኹም ማለት እዩ። እንተ ሳፖርት ዘይጌርካዮ ከዓ እንታይ እቲ ውፅኢቱ ክኸውን? ሕጂ ሳፖርት ምግባር ፋይናንሻሊ ኪዱ ኣፍርሱ ኣይኮነን። ሰላማዊ ሰልፊ ክትገብር እኮ ናቱ ወፃኢታት ናቱ ሓገዝ ኣለዎ። እዚ ማለት ግን ኪዱ ፍርሱ ኪዱ ግን ማዕረ ማዕሪኡ ሓንሳብ እታ ኣዛሒታ ዝበልኳ ስፓርክ ምስ ገበረት ተፈሊጥና ኣለና። እዚ እቲ ጉዳይ። ሕጂ ብኩሉ ወገን ከም ህዝቢ ኮፍ ኢልና ዓገብ ጠጠው ንበል። እንታይ ኢለካ ዓንተወይ ኣጀንዳ እዩ ዝወሃበካ እኮ። ንመን እዩ ዘኽስብ እንድሕር ኢልካ እዚ ነቲ ቃንዛና ዘንውሕ እዩ እዚ። መፍተቲ ስርዓት እዩ ማለት እዩ። ትቃትለሉ፣ ካብ ዓዲ የውፃእካ፣ ኣብዚ መፂኻ እውን ክንዲ ካልእኻ ፄርካ እቲ ኣሲሚሌሽን ንብሎ ንዑ ከይወድኡ ኣብ ከምዚ መፂኻ ክትክስስ ከለኻ ኣቶም ሰባት ዓገብ ጠጠው እስኪ በሉ። እዚኦም ውዒሎም ሓዲሮም ደቅና እዮም፣ ዋላ እንተተጋገዩ ደቅና እዮም። እንታይ ኢና ንገብር ዘለና ዝብል በቲ ሓደ የለን። በቲ ሓደ ከዓ እንታይ ክገብር ኣለዎ ሕጂ? እታ ዕላማኹም እታ ኣውያትኩም ተፈሊጣ ኣላ። ሕጂ ከም ግሎባል ይኣክል ወይ ከም ዝኾነ ሲቪል ሶሳይቲ በሎ ከም ፖለቲካል ኦርጋናይዜሽን በሎ ክቕልሶ እዩ ዘለዎ። ሕጂ ኩሉ እቲ ብርጌድ ንሓመዱ ዝኸይድ ኩሉ ፍራሲ ኩሉ እምኒ ሃራሚ ኣይኮነን። ብከምኡ ክሰኣል የብሉን። ከምኡ እንድሕር ስኢልናዮ እቲ ዕላማ እንታይ እዩ ኣበጊስዎ ክትሃርመኒ እንዳመፃኻ ክሰምዓካ ኣይክእልን። ኢምፖሲብል። ተረዲእካ? እቲ ሕጂ እንታይ ይኸውን ዘለዎ እቲ ዝሃርምን እቲ ዝህረምን ጠጠው ኢሉ እንታይ ኢና ንኸውን ዘለና? 32 ዓመት ሓሊፉ እዞም መንእሰያት እዚኦም ሒዞም ክመፁ ከለዉ መዓት ትራማ እኮ እዩ ዘለዎ ዮናታን። ከምዚ ኣቕሊልና ንሪኦ ኮን እዚኦም ስኢሎም ዘይጠቕሙ ድርብዩ እንታይ ኢኻ ጌርካዮም ዘለኻ? እንታይ ጌርካዮም ኣለኻ እሞ ንዑኻ እኮ ጠጠው ኣይበለን። ኣነ ሕጂ ጃስቲፋይ ክገብሮ ወይ ኣብቲ ቃንዛ ክንነብር ኢለ ኣይኮንኩን ዝብል ዘለኹ። ኣነ ዝብል ዘለኹ መፍትሒኡ እንታይ እዩ ክንዛተ ኣለና። ህዝቢ ኢና ንሕና። ኣንተ ወይ እንታይ ኢለካ ኤርትራ ልዕላዊት ሃገር እያ፣ ልዕላዊ ህዝቢ ኣለዋ። መሰሉን ግቡኡን ናይታ ሃገር እቲኣ ዝውስን ከዓ ህዝባ ደኣ እምበር ንስኻ ዘይመረፅካዮ ንስኻ ዘይተኸልካዮ ትካል ህግደፍ መፂኡ እዚ ግበር እዚ ትግበር በዚ እቶ በዚ ውፃእ ክብለካ ኣይክእልን እዩ። ንሱ እቲ ወታደራዊ መስርሕ ኣብ 91 ጠጠው ኢሉ እዩ። ሕጂ ህዝቢ ኢና ዘለና። ምስቲ ኩሉ ዝመፅእ ዘሎ እዚ ንሪኦ ዘለና ሕጂ ውፅኢት ናይቲ ክንገብሮ ዝግብኣና ዘይገበርናዮን እቲ ዝቕፅል ዘሎ ሕሰምን እዩ። ሕጂ ንክልቴና እዩ ኣተፋኒኑ። ምንታይ እዩ ዝበሃል ሰብኣይን ሰበይትን ተባኣሱሉ መኣዲ ይፅናሕካ ድዩ ዝበሃል? ከምኡ ኢና ንኸውን ዘለና። ካብኡ ሕጂ ኣብቲ ሳዕቤን ኣብ ጠንቂ ጥራይ ዘይኮነ እቲ ሳዕቤን ኣቲና ኩላህና ክንዛተየሉ ሕጂ እቲ ግዜኡ እየ ክብለካ ደሊ። ሶሪ ኣንዊሐልካ ኸውን። No, no, that's okay, that's okay. إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ዶክተር ቶማስ ኣርኣያ ካብ ኣትላንታ ጆርጅያ፣ ኣባል ግሎባል ይኣክል ጎስጓስን ውደባን ዝብል ዓንቀጽ ዝሓዘ እዩ ምሳና ዘሎ። ዶክተር፣ ሕጂ ናብታ ውደባን ጎስጓስን እንድየ ክምለስ ደልየ። ኣየነይቲ ወይ እንታይ ዓይነት ውድብ ወይ ጋንታ ክትከውን ኣለዋ ምስኣ ክትሰርሑ ዘይትደልዩ? ብዘይካ ህግደፍ ሕጂ እሞ ረሳዕዮም። ሕጂስ ከም ደለይቲ ፍትሒ ወይ ኣንጻር ህግደፍ ዝተስኡ ብዙሓት ግሩፕስ ኣለዉ፣ ኖ? ውድባት ኣለዉ። ኣጋጢሞምኹም ፈልጡ ዶ ክትሰርሕሎም ዘይደልዩ ወይ ክትቀርብዎም ዘይደልዩ? እንተ ደኣ ኣጋጢሞምኹም ኮይኖም ከ ስለምንታይ? ኖ፣ ከጋጥሙኻ እውን የብሉ። እንታይ ኢለካ ኣንተ ወይ ኣነ ንሕና ወይ እቲ ኣነ ከም ቶማስ ዝኣምነሉ እወ። ኤርትራ ኢሉ ንዝመጻካ እብለካ ኣለኹ። እወ። ብዘየገድስ ኣረኣእዩ ኣብ ፖለቲካ እኮ ዮናታን ሓወይ ክትፈላለ ትኽእል ኢኻ። እንታይ ማለት እዩ? ኣብቲ መስርሕ ፕሮሰስ እንድዩ። እወ ዶክተር፣ ሕጂ ኣነ ሓንቲ ግሩፕ ፈጢረ ኣለኹ። እዛ ግሩፕ እዚኣ ንኣብነት ኣብ ምንም ተኣምር ናይ ጅግንነት ናይ ኤርትራውያን ዘይትኣምን፣ ገድሊ ሽፍትነት ከም ዝነበረ፣ ዋላ ከም ኤርትራዊ ኮይነ ግሩፕ ናይ ኤርትራ ከለንሲ ብትግራይ ትግርኝ ትምራሕ መዓት ክንደይና ንሰምዕ ኣብዚ። ያላ ምስ ኩሉ ክሰርሑ ኢኹም ማለት ድዩ? ስማዕ እሞ ዮናታን ሓወይ፣ ከምዚ ኣንተ ወይ እንታይ ኢለካ፣ ነቲ መበገሲኡ እንድሕር ዘይፈሊጥካዮ፣ እወ። ነቲ ሳዕቤን ነቲ ውፅኢት ከም ድሌትካ ጌርካ ክትመናንኾ ትኽእል ኢኻ። በብዝጥዕመካ፣ በብደስ ዝበለካ፣ በብቲ ኣጀንዳ ሰሪዕካዮ ዘለካ ክትውድኦ ትኽእል ኢኻ። ሕጂ ሓንቲ ዕላል ከምፃልካ፣ ኣብ እንዳ ሻሂ ኣለዎም ሓደ ስድራ፣ ኣቦኡ ክምሳሕ ይኸይድ። እቲ መንእሰይ ነቲ ኣቦኡ የብርዮ ማለት እዩ። እወ። ንነዊሕ ግዜ ዓሚል ዝኾኑ ዓቢ ሰብኣይ ኣብቲ ገዛ ክወፁ ይሪኦም። ኣይከፈልኩምን ይብሎም። እወ። ከፊለ እየ። ሕጂ ሰኣሎ ቅድመኻ፣ ምሽ ቢልያርዶ ዝፃወቱ ዓበይቲ፣ ካብ ጥሮታ ዘለዉ፣ ብሓንሳብ ዝዓበዩ ኮፍ ኢሎም ዝፃወቱሉ እዩ፣ ኖ? እወ። ሕጂ እቲ ሰብኣውነት እየ ዝብለካ ዘለኹ። እቲ ቆልዓ ነገር መንእሰይ ኣብቲ ሕልኽ እንታይ ኢሉ ደርብዩ ይመስለካ? እወ። ሓሳዊ ኢልዎም። ሕጂ ኣብ ቅድሚ መን እዩ ሓሳዊ ዝብሎም ዘሎ? ኣብቲ ሙሉእ መተዓቢቶም፣ መዘንኦም፣ መተዓልቶም እዩ። ናይ ክንደይ ኢኻ እታ ዋጋ ሻሂ? ተዲካ? ኣብዚ ክትዕ እዚ እቶም ሰብኣይ እንዳረሰኑ ከለዉ፣ እቲኦም ኣቦ ምስሖም ወዲኦም መፂኦም፣ እንታይ ኮንኩም ኣታ? ከምዚ ኢሉ ንወድኻ፣ ግናይ ኣልግስ ኮፈል ኢሎም። ኦኬ? ኮፈል ምስ በልዎ፣ እቲ ሰብኣይ ኪድ ዝዓርከይ፣ እዞም ቆልዑ ለዘበን እንታይ እዮም ኢሉ ኣልጊሶማ። ምስ ከዱ እቶም ሰብኣይ ንወዶም ኮፍ ኣቢሎም እንታይ ኢሎሞ? ስለምንታይ ከምኡ ኢልካ? ነታ ርእስቲ ቀይርካያ። ሰብኣይ መፂኡ ዓመታት ምሳይ ዝፀንሐ እዩ። ከፊልካ ኣይከፈልካን ክትብሎ ትካትዖ ትኽእል ኢኻ። እወ። እቲ ሓሳዊ ስለምንታይ መፅያ? ሕጂ እታ ርእስቲ ንቕይር ኣለና። ሸፋቱ እዮም ከምዚ ኢሎምና ገለ፣ ስለምንታይ ሸፋቱ ትብሉ ከምቲ ኢልካ እንታይ እዩ ዝገብረካ ዘሎ? ካብቲ ነቲ ዘበገሰካ ዕላማታት እወ። ናብኡ ትህውት ኣለኻ ማለት እዩ። እዞም መናእሰይ እዚኦም ሰውራ ሽፍታ እዩ ነይሩ፣ ተጋዳላይ ሽፍታ እዩ ነይሩ ክብሉካ ከለዉ፣ ዋው፣ ከመይ ጌርካ ከምኡ ትብሉ ዝሓትት ሰብ ኣሎ? ስለ ዝበሉ ጥራይ፣ ሓሳዊ ስለ ዝበለኒ ጥራይ፣ ኣነ ሓሳዊ ኮንኩ እንዳበልኩ ፕሩፍ ገብረሉ ከይድ፣ ኣብዘይ ካልእ ንኸይድ ኣለና ማለት እዩ። ሕጂ እንታይ ክብለካ ኢለ፣ ኤርትራ ልዕላዊት ሃገር እያ። ልዕላዊ ህዝቢ ኣለዋ። ብሕግን ሕጋውነትን ክትመሓደር ኣለዋ። ነዚኣ ኢሉ ዝመፀ ኣብታ ኤርትራ ዝብል ዝኾነ ሓሳብ ምስቲ ዝመፃናዮ ሕሰብ፣ እቲ ዕርቅን ዘተን ዘይገበርናሉ ድሕሪ 91 ኮፍ ኣቢልካ ካብ ምንታይ ፍርያት እዩ? ሓደ እኮ ብኡ ዝተጓዕዘ ሰብ እኮ ሽፍታ እየ ነይረ ይብለካ። ሽፍታ እውን ኣይነበረን። ኦኬ፣ ካበይ ዝመፅእ ዘሎ እዚ ቃላት ግን ከምዚ ፖለቲካል ኮንሳምፕሽን። ኣነ ሕጂ ጃስቲፋይ ክገብሮ ኢለ ኣይኮንኩን። ክንዕረቕን ክንዛተን እንድሕር ኮይንና ካልእ እውን ክመፃካ እዩ። ስማዕ እንዶ፣ እንድሕር ኣቦኡ ተሰዊኡ ንሱ ዘይነብረላ እንድሕር ኮይኑ እንታይ ክብሎ ትፅበዮ ኣለካ? ሕጂ በዚ ከዓ መፂኦም እንታይ ይብሉካ? ንኣካለ ስንኩል ገንዘብ ክንእክብ ኢና ይብሉካ። ኣቦኻ ግን ኣካለ ስንኩል እዩ፣ ዝሪኦ የለን። ንስኻ ትጥውሮ ዘለካ ካብ ዝኾንካ። ሕጂ ኣብኡ እንድሕር ኣብኡ ኣትየ ኣብኡ ስለምንታይ በፂሕና ክንዛ ሕጂ ከየንዋሓልካ ዘረባሲ ክንዛተ ኣለና። ሓሳብ ብሓሳብ እምበሪ ሓሳብ ከፍርሓና የብሉን። ትማል ትማሊ ዶ ኣብ ዶብ ኤርትራ ዶክተር ደብረፅዮንን ኢሳያስ ኣፈወርቅን ኢድ ንኢድ ተታሒዞም ምሽ ርኢናዮም? እወ፣ ንሳቶም ግን መራሕቲ እንድዮም። It's all about power፣ ተረዲኻኒ? ንሕና ንዛረብ ዘለና ግን ብዛዕባ ዮናታን ሓወይ፣ መራሕቲ እንድዮም ኢልካኒ። እወ። ኢሳያስ ናይ መን መራሒ እዩ? መሪፅካዮ ዲ ከይመሪፅካዮ ዲ ባዕሉ መርሓ። ኖ ኖ ኖ፣ ኣብ ምምራፅ እያ ክብለካ ዘለኹ። መንግስቲ ነቲ ሃገር የመሓድር ኣሎ ምሽ? ንሱ ክገብሮ ሓላል፣ ንስኻ ክትገብሮ ከዓ ነውሪ። ኣበየናይ እቲ ፕሪንስፕል ዘሎ? ሕጂ ንኻልእ ከይከድና ሲ ዮናታን ሓወይ፣ ኣብ ዝኾነ ኣብታ ፅላል ኤርትራ ዝበለካ ክትዛተ ኣለካ። ሓሳብ ብሓሳብ ጥራሕ ክትስዕሮ ዘለካ እምበር መህደሚ ወይ ሕጅስ ምስ ዝኾነ ደላይ ፍትሒ እናበለ ዝቐርብሲ ብዘይገድስ እንታይ ዓይነት ትሕዝቶ ኣለዎ ሲ? ትሕዝቶ እሞ ክትሪኦ ኣለካ ዮናታን። እሱ ማለተይ እኮ እየ፣ እሱ ማለተይ እኮ እየ። ኣብ ኤርትራ ትበሃል ዘይኣምኑ ኣለዉ። ኖ ኖ፣ ኣብ ኤርትራ ዘይኣምን ድሕር ኮይኑማ ከመይ ጌርካ ትሰርሕ? ኦኬ፣ እሳ ክፈልጥ ደሊ። እስኻ ሲ ዮናታን ኢለ እንዳዕለልኩኻ፣ ዮናታን ኣይኮንኩን ኣነ ዳዊት እየ ተልካንስ እንታይ ኢና ክንዛረብ? ጽቡቕ ኣላ እሳ ማለት እየ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሎማዓንቲ ዶክተር ቶማስ ኣርኣያ ካብ ኣትላንታ ጆርጅያ፣ ክፍሊ ጎስጓስን ውደባን ናይ ግሎባል ይኣክል እዩ ምሳና ዘሎ። ዶክተረ፣ ኣብዚ ሰዓት እዚ እንድሕር ተዓዚብና፣ እቲ ደጋፋይን ተቃዋማይን ጥራሕ ዘይኮነሲ፣ እቲ ዝበዝሕ ድምፂ ዘይህብ ስቕ ዝብል እቲ ሳይለንት ማጆሪቲ ዘይዛረብ እዩ። መጀመርያ ከተጨነቕ ንኩሉ ሻብ ስለምንታይ እዮም ዘይዛረቡ? ተበላፅነት ድዩ? ፈሪሖም ድዮም? ስለምንታይ ኢልካ ትሓስብ? ወይስ ኣብዚ ናብትን ጥቕሚ ስለ ዘይረኣዩሉ እዩ? ብመገዲ ኣባል ናይ ግሎባል ይኣክልከ እንታይ ክትብሎም ምደለኻ? ከመይ ጌርካ ነዚኦም ክትከስቦም ወይ ክተርድኦም ትደሊ? ከመይ ጌርካ ዘይዛረቡ ተሎም ይዛረቡ ምፈረቓን እምበር ኣበይ ይዛረቡ እንታይ ይብሉ እዩ ክንረኽቦ ደሊና ዘለና እምበሪ። ምዝራብ ክዛረቡ እዮም እምበር። ሕጂ እንታይ ብሎ መስለካ፣ ኣነ ኩሉ ሻዕ ምናልባት እስታይ ሽሙ ከይገብሮ ንድሕሪት ከይምለስ እንዳፈራሕኹ እንዲ እምበሪ፣ ተሰሪሕሉ እኮ እዩ እዚ ይብለካ ኣለኹ። ይስርሓሉ እኮ እዩ ዘሎ ስጋዕ ሎማዓንቲ። ተረዲእካ? ወላ ኣብቲ መንግስታዊ ንብሎ ኣሰራርሓ እንተሪኢኻያ እኮ እቲ ዝሰርሕ ካልእ እቲ ሓላፊ ካልእ እዩ። ኣለካ ከምዚ ምሽ ኣላ ናይ ጆክ ኣላ፣ ብትምህርቲ ደረጃ ሰሪዕኻዮም ኢልዎ ሲ። ድሓር ኣብ መወዳእታ ኢልዎ ኖ እሞ ንስኻ ካብቲኦም ኢኻ ኢልዎ። ኣብቲ ናይ መጀመር ተረዲእካ? ሕጂ ከምኡ ከይኮነና እቲ ስቕ ዝበሃል ዘሎ ክነፅንዖ፣ ክንዛተየሉ፣ ክንእክቦ ኣለና። እዚ ናተይ ርእይቶ እዩ። ዝበዝሐ ሰብ ስቕ እዩ ዝብል እንድሕር ኢልካ እንታይ ኢና ንገብር ዘለና መስለካ? ብዛዕባ ነብሱን ብዛዕባ ሃገሩን ብዛዕባ መንነቱን ብዛዕባ እቲ እንታይ ሽሙስ ከምኡ ክንብል ኣይንኽእል ኢና። እንታይ እዩ ዘየምፅኦ ዘሎ ዓቢ ሕቶ እዩ፣ ክንዛረበሉ ኣለና። ኦኬ፣ እንታይ ከነፍሪ ፀኒሕና ከዓ ክንዛረብ ኣለና። ኣንተ ወይ እንታይ ኣለካ እዚ ናይ ብርጌድ ንሓመዱ ሲ ንሕና እቶም ቀዲምና ዝመፃናስ እንታይ ቀሪብና ፀኒሕና? ስለዘይቀረብናዮ እኮ እዩ ሕጂ ኣብ ኢድና ክሓውየና ኩላህና ንጉዳእ ዘለና። እዚኣቶም ከዓ እትዮም ኣለው፣ እቶም ምሁራት እዮም፣ እቶም ዝበዝሑ ሱቕ ዝብሉ ዘይግድሰና ኣይኮነን። እንታይ ንገብር? እታ ኣገዳሲት ናይ ዘተን ዕርቅን ዝበልኩኻ ኣብዚኣ እያ። መጀመርያ ሲ ከም ህዝቢ ንሕሰብ፣ ህዝቢ ኢና ንበል። ብዘየገድስ ኣረኣእያና፣ ብዘየገድስ ኣበይ ነርና፣ ብዘየገድስ እንታይ ዮናታን ሓወይ ክትቃለስ ከለኻ ሲ ንነብስኻ ትቃለሶ ስለምንታይ ድዩ? ነቲ ብድሕረኻ ዝመፅእ ወለዶ ጥጡሕ ድሓር ምዕቡል ህይወት እዚ ንነብረሉ ዘለና ንደቅና ከመይ ኢና ንገብረሎም ዘለና? ካባና ዝሓይሽ ህይወት ክነብሩ ምሽ? ንሕና ከዓ ብዓቢኡ እቲ ሃገርና ካባና ዝሓይሽ እዚ ጠፊእዎም ኣይኮነን። ሕጂ ግን ማዕረ ማዕሪኡ ሲ ፅቡቅ ኣሎ ይኮንኩን ዝብል ዘለኹ። እንታይ ከነቕርብ ኣለና? እቲ ኣብርሆት ክዓቢ እንድሕር ኮይኑ እቲ ናህና ቋንቋ እውን ክቕየር ኣለዎ። ድሕር እዚኦም ባራዩ ትብሎም ኮንካ፣ እዚኦም ህግደፍ እዮም፣ እዚኦም ደርበይቲ እምኒ እዮም፣ መን እዩ ዝጉዳእ ዘሎ? ህዝቢ እኮ ኢና ንሕና ኩላና። ኣብኡ ንመለስ፣ ኣብቲ ናህና ኣብቲ ህዝቢ ዝገብረና ናብኡ እሞ ንመለስ። ሽዑ ዘርከበ ኣይወጣወጠልናን፣ ዘርከበ ኣይፈላለየልናን። ኣብኡ እንድሕር ከድና ሕጂ እቲኦም ብዙሕ ግዜ ሰማዒ ሓንካ በይንኻ ኣይኮንካን። ዝበዝሐ ሰብ ስቕ ኢሉ ኣሎ። ኣንታ ስቕ ኣይበለን፣ ንስኻ እንታይ ትገብር ኣለኻ? ትዕድሞ ተምፅኦ ዘለኻ ኮፍ ትብል ትሰምዖ ዶ? ምስ ሰማዕካዮ እቲ ዕርቅን ዘተን ኣብኡ እንድሕር ግዜ ኣጥፊእናሉ ክኸውን እዩ ከዓ፣ ዘይከውን ነገር የለን። ኣብቲ ብልሓትናን ኣብቲ ዓፃፀፍነትናን ኣብቲ ዘሕለፍናዮ እቲ መድረክ ብመድረክ ዝሓለፍናዮ እዚ እውን መድረኩ ፀዊዕዎ ስለ ዘሎ እቲ ንዓይ እቲ ዝቀለለ ነገር እዩ ክመፁ እቶም የለውን ንብሎም ዘለና እንድሕር ክመፁ ኮይኖም እቲ ዝቀለለ መስርሕ እዩ። እቲ ዝኸበደ መስርሕ እቲ ኮፍ ኢልና ስኽን ኢልና ሲ እሂን ምሂን ክንበሃል ክንጅምር ክንክእል ኣለና። إذاعة إرينا، صوت مستقل لإريتريا. ዶክተር፣ ሕጂ ከም ናይ ጎስጓስን ውደባን ክፍሊ ሲ፣ ሕጂ ኣነ ናይ ኣባል ናይ ይኣክል ኣይኮንኩን። እስከ ለትሰይ ዝፈልጦ ብዙሕ የብለይን። ሓንቲ ደቂቕ ግዜ ሂበካ ኣለኹ እንተዝብለካ፣ ጎስጒስካ ደጋፊ ንክትገብረኒ እንታይ ምበልካኒ? ኖ፣ ክትድግፈና ኣይኮነን እኮ ይኣክል። ድግፈኒ እንተኢለካ እሞ ብጣዕሚ እንተ ዝሓተትካኒ ውድብ ኢና ማለት ኣይኮናን። ንሕና ንብል ዘለና እቲ ኣብርሆትና ይበርኽ፣ ህዝቢ ኢና። ይኣክል ንምፍልላይ፣ ይኣክል ብሓደ ጨንፈር ጥራይ ሒዝካ ክትዛረብ፣ ይኣክል ነቲ ተተፋኒንካ ምኻድ። እንታይ ዳ እዩ ዘድልየና? እዚ ሓደ ንኹን ኣይኮንኩ ዝብል ዘለኹ። ሓደ እንተኮይንና እሞ እዚ ሓደ ልቡ እውን ክኸውን እዩ፣ እሱ ይከውን እዩ። እሱ ይኮነ ዝብል ዘለኹ። ብሓባር ንስራሕ፣ ብሓባር ንዛተ። ኣንተ ወይ ያልካኒ ምስ ዝኾነ ዝሰርሑ ዶ? እወ፣ ኤርትራ፣ ልዕላውነት ኤርትራ፣ እቲ ናይ ህዝቢ ኤርትራ ስጋዕ ዘገደሶ ሓሳብ ብሓሳብ ጌርና ኮፍ ክነብሎ ኣለና። እቲ ይኣክል ከዓ ክድግፈኒ ዘይኮነሲ በቲ ዘለኻዮ እውን ናባይ መፂኻ ኣነ እዚኣን ኣብ ሚድያ ኣለኻ ሕጂ ንኣብነት ምሽ? እዚ ትበኒ ዘለኻ ዕድል እኮ እዚ እኮ እዩ። ሬድዮ ኤረናስ ነፃ ናይ ህዝቢ እያ ምሽ? መፂ ኣለኹ ኣነ። ጌጋ ክህልወኒ ክኸውን፣ ኣረኣእያ ከተፈለ ክህልወኒ ክእል፣ ግን እንጊድካ ኣለኻ። ባይ ዲፎልት ሕጂ ንሕና ክልቴና ንዛተ ኢና ዘለና። እቲ ምሳና ናይ ሬድዮ ኤረና ዝሰምዓኻ ይዛተ እዩ ዘሎ። ኣብቲ ጌጋ ኖ ቶማስ፣ እዚ ጌጋ ኣለካ፣ እዝን እዝን ከምዚ ይኸውን ዝርኢ ኣነ። ኦኬ፣ ፅቡቅ ኢልና ሕጂ ይኣክል ክድገፍ ሉዝ ተርም ከይከውን፣ የስ ክድገፍ ኣለዎ ህዝባዊ ምንቅስቃስ ስለ ዝኾነ። እቲ ሓሳቡ ግን ይኣክል ንዝኾነ ዘይሕጋውን ሕግን ሕጋውን ዘይብሉ ኣካይዳ ጠጠው ይበል እያ መወዳእታ። ንሕና ህዝቢ ኢና፣ ሕግን ሕጋውነትን ጌርና ክንመሓደር ኣለና ኢና ንብል ዘለና። ኣብቲ መስርሕ እቲ ሽዑ ብዙሕ መስርሓት ኣሎ ማለት እዩ። ሕጂ ስለምንታይ እየ ሓቲተካ ምስለካ ዶክተረ? ብዙሓት ፍላጥ ድዩ ብዘይፍላጥ ሲ ንዝህብዎ ኮሜንት ሓንሳብ ሓንሳብ ከንብቦ ከለኹ ብዚ ጽቡቕ ወይ ፖዚቲቭ ዘይኮነ ርእይቶታት ብዛዕባ ይኣክል ክጽሕፉ ስለ ዝረኣኹ እየ። ሕጂ ንዓይ ዳይሬክት ዘይኮነስ ከም ንዓይ ኣመሲልካ እስከ ነቶም ካልኦት እቲ ጽቡቕ ጽቡቕ ዘሎ ወይ እቲ ገለገለ ዝብልዎ ዘለዉ ጌጋ ምዃኑ፣ ንኣብነት ሕጂ ክነግረካ፣ ይኣክልሲ መጀመርያ ከምዚ ተደናገጽቲ ናይ ህዝቢ ትግራይ ወይ ወያነ ኮይኖም ነዊሕ ከይዶም እዮም። ደሓር ተገሊጦም ሕጂ ኣብዚ ሰዓት እዚ ወያነ ወዲቖም ወይ ተሳዒሮም ምስ ረኣይዎም ከኣ ዳርጋ ካብኣታቶም ክስሕቡ ጀሚሮም ገለ ዝብል ሕሜታታት መዓት ተንብቦ ተኾይንካ ኣብቲ ኮሜንት ዝጽሕፍዎ ካብኡ ተበጊሰ እየ ዘብለካ ዘለኹ። ነዚ ሕጂሲ ንዓይሲ ንይኣክል ጽቡቕ ኢለ ንኽዛረብሲ እንታይ ኢልካ መበልካኒ ኢለ ዝሓተትኩኻስ ካብኡ ተበጊሰ። እሞ ዮናታን ሓወይ፣ ይኣክል እኮ ከምዚ እንታይ ክብለካ ኢለ እየ፣ ጽቡቕ እዩ ወይ ገነት እዩ ወይ ኣይኮነን እኮ። እወ። ንኣብነት ዮናታን፣ ካራሲ ኣብ ሓፂን ኢኻ ትስሕሎ ምሽ? እወ። ናይ ግድን እዩ ከምዚ ክመፃካ። ሓደ ክንውቀስ እምበር ኣለና። ተወቂስና ኮይና፣ እንድሕር ተጋጊና ኮይና። እወ። እንታይ ኢና ዝብል ዘለና? ህዝባዊ ምንቅስቃስ እዩ። ኣብርሆት ናህና ንምድያብ እዩ። ክነበርኾ ኢና፣ ሕግን ሕጋውነት ኢና ክንገብር ተልካ ኣብቲ መስርሕ። እወ። ይኣክል ብፁዕ እዩ እሞ ከምዚ ቀዳይ ነገር ይኣክል እኮ ውፅኢት ናይቲ ኩሉ ዝሓለፈ ቃልሲ እዩ። ብርጌድ ንሓመዱ ናይቲ ኩሉ ዝሓለፈ ቃልሲ እዩ። እወ። ምሽ? ሕጂ ኣብቲ ናይ ወያነ መስርሕ ኢለ ሓደ ሕጂ እውን ክምለሰካ እየ። ኣብቲ ዘተን ኣብቲ ዕርቅን ንመለስ። ኣብቲ ዘተ እሞ ኮፍ ንበል። እንታይ እዩ እቲ ገይሩ እቲ መስርሕ? በየነ በየና ከድናዮ? ነዚ በልማማ ትግራይ ትዕወት ይብለካ እቲ ሓደ፣ ኖ፣ እዚኦም ሰጉና፣ ኖ፣ ኣብኡ እንድሕር ኮይና፣ ኣብቲ ላዕሊ እንድሕር በጥቃ ንዛረብ ኮይና፣ እወ። ከተፋንነና እዩ። እቲ ዕምቆቱ ዕሙቕ ኢልና ከድና። ሕጂ እንታይ ይብለካ? ኢሳያስ ጥራይ ይኺድ እምበር ድሕሪ ኢሳያስ ሲ እወ። ኖ። እንተ ወይ እንታይ ኣለካ? እቲ ዝመፅእ ከፍርሓና ኣለዎ። ስለምንታይ? እንታይ ዓይነት ሶሻል ፋብሪክ ኢና ነዲቕና ዘለና? ተረዲእካ? እወ። ሕጂ ከምኡ ክብሉካ ከለዉ ካብኡ ዝመፀ እዩ። ኮፍ ኢልና ስለምንታይ ከምዚ ጌርኩም? እቲ ዝኸደ እንታይ እዩ ነይሩ? በቃ ከምዚ ናይ ስምዒት እዩ ዘሎ። መፂልካ ንሓደስ፣ ኦ፣ ዮናታን ደኣ ደጋፊ እንድዩ፣ ኔበሎ ብላ። እወ፣ እወ። ምድጋፍ እኮ ነውሪ ኣይኮነን። ኣነ እኮ፣ ኣነ ብውልቀይ ክነግረካ ዮናታን፣ እወ። ምድጋፍ መሰል ክህሉ ዘለዎ እዩ። ክትድግፍ ከለኻ ግን ኣበየናይ ሕግን ሕጋውነትን ተመርኪስካ ኢኻ ትድግፍ ዘለኻ እያ ናተይ ሕቶ እምበሪ፣ እወ። ክድግፉ እኮ ኣለዎም። ሕግን ሕጋውነትን እንድሕር ኣሎ እንታይ ትኸውን ሽዑ? ክጋገ ከሎ ነቲ ትድግፎ፣ እወ። ሓደ ትጋገ ኣለኻ ኢኻ ትብሎ፣ ትድግፎ ይኾንካ ዘለኻ። እወ፣ እወ። ንሕና እውን ክንድገፍ ጥራይ ኣይኮናን። እዝን እዝን ትጋገዩ ኣለኹም፣ ስለምንታይ ጌርኩሞ ምባል ህዝባዊ እዩ፣ ክንቅበሎ ኣለና። ድሕሪኡ ናህና መልሲ ከዓ ኣበይ እዩ ነይሩ እቲ ከይዲ፣ ከመይ ኢና ከይድናዮ፣ ኣበይ እቲ ጌጋ ኢልና ከዓ ክንዛረብ ንኽእል ኢና። Exactly. ተዲካ ኣብዚ እኮ እቲ ዘተን ዕርቅን ዝብሎ ዘለኹ ኣብዚ እዩ። ኦኬ? ኣንተ ወይ እኮ ኢለካ ኣለኹ። ብስዒድ ዓወል ዝቕለስ ናይ ሃገር ናይ ህዝቢ ሙሉእ ፎረን ፖሊሲ እወ። ኣይኸደናን እዩ። ብኡ ከዓ ኣይነንፀባርቆ ንሕና ከዓ። እወ። ይኣክል ከምዚኦም ምስ ወያነ እዮም ከይዶም፣ ምስ ከምዚኦም ከይዶም፣ ከምዚ ገይሮም ኣይኮነን። ዕሙቕ ኢልና ከዓ ውርድ ኢልና ህዝባዊ ካብ በልናዮ ክንድገፍ ዘይኮነ ክንቀፍን እቲ ናህና ኣካይዳና ከዓ ዕሙቕ ኢሉ ክረአን ኣብቲ ዘተ ንምፃእ ኢና ንብል ዘለና። እምበር ብፁዓት ኢና፣ ኣይተንክፉና፣ ከምዚ ኢና፣ ነብስና ኣይኮናን ዘለና። እቲ ዓንተወይ ዝበልኩኻ ካራ ኣብ ሓፂን ትስሕሎ ህዝብኻ እዩ መስትያትካ። ካበይ ተበጊሱ ግን ክንዛረበሉ ኣለና። እቲ ይኣክል ካበይ ተበጊሱ እዩ ከምኡ ገይሩ፣ እንተገይሩ ኮይኑ በየናይ መስርሕ ተኸቲሉ፣ እዚ ክንለምዶ ዘለና መስርሕ እዩ። ኣብዚ መረዳእታ ስለ ዘይብልና ኢና በብዝተረዳእና ብዘይ ኣፍልጦ ሓደ ጸርፈካ፣ ሓደ ድግፈካ፣ ሓደ እስታሲ ቁሩብ ስኽን ኢልና ክንሪኦ ኣለና በሃላይ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ዶክተር ቶማስ ኣርኣያ ካብ ኣትላንታ ጆርጅያ ኣባል ግሎባል ይኣክል ጎስጓስን ውደባን እዩ ምሳና ጸኒሑ። ዶክተረ፣ ስለቲ ዝሃብካኒ ወርቃዊ ግዜኻ ዝስምዓኒ ታሕጓስን ዘለኒ ምስጋናን ብስም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግነካ ፈቱ። ምናልባት ቅድሚ ምስንባትና፣ ገለ ክመሓላለፍ ዘለዎ መልእኽቲ እንድሕር ኣሎ ኮይኑ፣ ሰብ ክሰምዖ ኣለዎ፣ ወይ ገለ ሸፍፍ ኢልና ዝሓለፍናዮ ገለ ርእይቶ ተለካ፣ እታ ማይክሮፎን ናባኻ ገድፋ እሞ፣ and once again, thank you ስለቲ ዝሃብካኒ ዕድል። Thank you፣ ነንበር የመስግን ነዚ ዕድል እዚ ምርካበይ። ብጣዕሚ የቐንየለይ። ክብረት ሃበልና፣ ንሬድዮ ኤረናን ንሰማዕታን። እቲ ክሓልፍ ዘለዎ ዝብሎ ጥቕልል ዝበለ እንታይ እዩ? ቅሩባት ንኹን ኣብ ዘተን ኣብ ዕርቅን። መን ተባኢሱ፣ ምስ መን ክትዕረቕ፣ ገለ ጓል መገዲ ዘይኮነ፣ እቲ ሓሳብ እንታይ እዩ? ኮፍ ንበል፣ ንዛተ። ንጸገምና ክንቀርፎ እንድሕር ኮይና ክንዛተ ኣለና። ካልእ ምርጫ የለን። ንሕና ነጸብራቕ ናይቲ ሕብረተሰብና ኣብ ውሽጢ ዘሎ እንድሕር ኮይና፣ ሓደ ሓደ ግዜ መድረኽ ዝግደድካ ነገራት ኣሎ እንድዩ። ብድሕሪኡ ግን ናበይ ኢልና እንኮልና፣ ነቲ ብድሕሪት ኣብ ዝበዝሕ ህዝቢ ኣብ ውሽጢ ስለ ዘሎ ንዑ ንርአ። ንዑ ክንርኢ ከለና ብኩሉ ኣብቲ፣ እንታይ ሶፍት ፓወር ንብሎ ኣሎ፣ እቲ ንቡር ምሻለካ ሕግን ሕጋውነትን ምሽ ንብል፣ ኣብ ሕግን ሕጋውነት ዘይተፃሕፈ ከዓ እዞም ተዓንተወይ ዝበልኩኻ ሕብረተሰብ የዕብዩና፣ ሕብረተሰብ ኣምሂሩና፣ ሕብረተሰብ እቲ ንሕና እቲ ስነ ምግባር ንገብሮ ካብቲ ሕብረተሰብ ኢና ተባሂርና። ንዑ ከይነጥፍኦ ንዑ እንዳረኣና፣ ናበይ ኢና ክንከይድ ዘለና ዘለና? ኣብ ምንታይ ኢና ንኣምን? እንታይ እዩ ትደልዩ ዘሎ ፍትሒ? እንታይ እዩ እቲ ፍትሒ ማለት? ንመን እዩ እቲ ፍትሒ? እንዳተወጣወጥካ ዘይኮነ ኮፍ ኢልካ እንዳተዘተኻ እዩ። በብዝሃቡኻ ኣጀንዳ ክንህውትት፣ ክንከላኸል፣ ክንፀርፍ እንድሕር ኮይንና ኣብ ዘብፅሓና የብሉን። እዞም ኣብ ደገ ዘለና ነቲ ዘለና ፀጋታት ተጠቂምና ነቲ ውሽጢ ክመፅእ ደሊናዮ ዘለና ፍትሒ ኣብዚ ንጀምሮ፣ ኣብ ውሽጥና። እቲ ውሽጢ ዘሎ ከዓ ናህና ነፀብራቕ ምስ ረኣየ እዩ ወይለይ ከምዚ ከዓ ኣሎ እዩ ዝብለካ። ንስኻ ግን በብዝተዋሃበካ ኣጀንዳ፣ እንታይ እዩ ዝበሃል እዚ ደስ ዘይትብለካ ዓለንጊ ሰውራ ነዊሕ እዩ ይብለካ። ኣብ ኣስመራ ኮይኑ ኣጀንዳ ሂቡ ዝቆፃፀረካ እንድሕር ኮይኑ እሞ ከዓ ንዑ ዘይተረዳእካ ኣብዚ ሓመድ ትጋበር ኮንካ፣ then counter productive ዝኸውን እሞ ካብኡ ዝሕል ኢልና ወፂና ነቲ መድረኽ ዘምፅኦ ከም መድረኽ ዘምፅኦ ተቐቢልና ብድሕሪኡ ግን ኮፍ ኢልና ንዛተ፣ ንዛተ፣ ንዛተ። ኣብቲ ዕርቂ፣ ክጉዳእ ኩላሕና ኢና ክንጉዳእ። ክንከስብ ከስብ ከዓ ኩላሕና ስለ ንኸስብ ከም ህዝቢ ክንከይድ እንድሕር ኮይና ኮፍ ኢልና ክንዛተ ክንክእል ኣለና። Thank you so much ዶክተር። Thank you ዮናታን፣ የቐንየለይ። ንዓኻን ንሰማዕትኻን ክብረት ሃበለይ።